መርሓባ ክቡራት ተዓዘብቲ፣ ከመይ ቀኒኹም? ዝመጽእ ዘሎ ወርሒ ለካቲት መደብ ድባብ 4 ዓመታ ትእክል ኣላ፣ ናብ ሓምሻይ ምስጋራ እዩ። ተስፋ ንገብር ናይ ብሓቂ ከዕግበኩም እኽእል እዩ ዝበልናዮ ትሕዝቶ ሒዝና ኸኣ ክንቅጽል፣ ርእይቶታትኩምን ሓበሬታኹምን ከኣ ኣይፈለየና። በሉ ምስ ናይ ሎሚ ጋሻና ከፋልጠኩም። ኣቶ ሃብቶም ሰሎሙን፣ ምሁር ስነ ሰብ ኣብ ማእከላይ ቤት ጽሕፈት ሚኒስትሪ ጥዕና ኣሃዱ ጥዕናን ፍርያምነትን እዩ። ሎሚ እነልዕሎ ኣርእስቲ ወልፍታት ትምባኾን ሽጋራን መስተን ኮይኑ፣ ዓቢ ማሕበራዊ ጸገማት የምጹልና ኣለዉ። ስለዚ እንታይ ደኣ ንግበር? መጀመርያ ታሪኻዊ ድሕረ ባይታ ትምባኾን መስተን፣ እዞም ወልፍታት እዚኣቶም ኣብ ሕብረተሰብ ዘስዕብዎ ኣሉታዊ ሳዕቤናት ብኸመይከ ነወግዶም ዝብል እዩ ናይ ሎሚ ዛዕባና። ኣቐዲምና ግን ስለቲ ሞያዊ ምኽሪ ክህበና ፍቓደኛ ኮይኑ ብስቱድዮ ምምጽኡ ብስምኩም ነመስግኖ። የቐንየለይ ሃብቶም። ሕራይ፣ ኣነ እውን ብስም ኣሃዱ ጥዕና ፍርያምነትን ክብረት ሃበለይ ይብል። ሕራይ። ታሪኻዊ ድሕረ ባይታ ትምባኾ ከመይ ይመስል? ሎሚ ኣብዛ ቀዳመይቲ ክፋል ብዛዕባ ትምባኾ ኢና ጸኒሕና፣ ብዛዕባ መስተ ክንመጽእ ኢና። ስለዚ ታሪኻዊ ድሕረ ባይትኡ ከመይ ይመስል? እስኪ እታ ቀዳመይቲ ሕቶ ይሰ። ሕራይ፣ ቅድሚ ታሪኻዊ ባይታ ናይ ትምባኾ ወይ ወልፍታት ትምባኾን ሽጋራን ከምኡ እውን መስተን ምዝራብና፣ ኣቐዲምኪ እኮ እስኺ ገሊጽክዮ ጸኒሕኪ ኢኺ። ሓያለ ተጣበቕቲ ጽሬት ባህሊ ኤርትራ ወይ ሕብረተሰብ ነዚ ሕጂ ንሕና ብዛዕባ ወልፊ ንዛረቦ፣ ብሕልፊ ኣነ ማለት እዩ ከም ውልቀ ሰብ፣ ገለ ቀመም ኣጉዲለ ከቕርቦ ስለ ዝኽእል፣ ንሳቶም ክነቕፍዎ ወይ ሃናጺ ዝኾነ ርእይቶ ክህብሉ ይጽበ ማለት እዩ። ሕጂ እቲ ናቶም ዝህቡኒ ርእይቶስ ከም መመላእታ ዛዕባ እምበር ከም ተጻይ ኣነ ኣይቆጽሮን እየ። ይህን ይህን ንሶም ንዓና ዝጎደለና ንሳቶም ክምልኡ። ታሪኻዊ ድሕሪ ባይታ ትምባኾ መጺኡ ክንሪኦ እንድሕር ኮይና፣ ከም ወልፊ ማለት እዩ ትምባኾ። ከም ወልፊ ኒኮቲን ዝበሃል ባእታ ኣለዎ። እዚ ኒኮቲን ዝበሃል ባእታ ሕጂ ቀስ እንዳበለ፣ ቀልጢፉ ኣይኮነን ሳዕቤን ዘምጻልካ። ቀስ እንዳበለ ንእምሮ ሰብን ንኣካልን የኸርዝዞ። ማለትሲ ኣብ ትሕቲ ግዝኣት ናቱ ከም ትነብር እዩ ዝገብረካ። ሕጂ መጽናዕትታት ከም ዝሕብርዎ፣ ገለ መጽናዕትታት ከም ዝሕብርዎ፣ ቀደም ትምባኾ ወይ ምትካኽ ሽጋራ ብሓደ እኩብ ሰብ ኮንካ ኣብ ገለ ፍሉይ ኣጋጣሚ ይዝውተር ነይሩ፣ ኣብቲ ኣጀማምርኡ ማለት እዩ። እዚ ሕጂ እንታይ ይብልዎ እቶም ስነ ሰባውያን? ከም መስዋእቲ የቕርብዎ ነይሮም ነቲ ትምባኾ ምስታይ፣ እቲ ትኪ ንላዕሊ ገጹ ክኸይድ ከሎ ማለት እዩ። ደሓረይ ድሕሪ 15 ክፍለ ዘመን፣ ድሕሪ ኣሜሪካ ምርካባ ማለት እዩ፣ ናብ ኤሮጳ ክተኣታቶ ጀሚሩ እቲ ትምባኾ። ድሕሪኡ ካብኡ ኣብ 19 ክፍለ ዘመን ኮመርሻላይዝ ወይ ዕድጋዊ ኮይኑ፣ ካብቲ ብሓባር ዝስተ ዝነበረ ወፂኡ ብውልቀ ሰባት ክስተ ጀሚሩ ማለት እዩ። ኣብቲ ቀደም ኣተጋግብርኡ ወልፊ ኣይኮነን ነይሩ። ድሓረይ ግን ዕድጋዊ ምስ ኮነ፣ ኣብ ውልቀ ሰባት ምስ ወፀ፣ ከም ወልፊ ናይ ብሓቂ ማሕበራዊ ፀገማት ከምፅእ ጀሚሩ ማለት እዩ። እዚ መስል እቲ ድሕረ ባይታ ናይ ሕራይ። ትምባኾ። ምትካኽ ማሕበራዊ ጽልዋታት ኣለዎ ዶ? ብርግጽ፣ ሽጋራ ምትካኽ ካብ ሓደ ማሕበራዊ ጸገም ዝብገስ ኮይኑ ይስምዓኒ። ንኣብነት፣ ምትካኽ ክንብል ከለናስ መን እዩ ዘትክኽ? ንኣብነት፣ ወዲ ተባዕታይ ድዩ ዘትክኽ ወይ ጓል ኣንስተይቲ ድያ ተትክኽ? እዚ ንባዕሉ ማሕበራዊ እዩ። ወይ ብብዝሒ መን የትክኽ? ንኣብነት፣ ወዲ ተባዕታይ ወይ ድና ክንብል ወይ ጓል ኣንስተይቲ፣ ወይ ሓደ ዓቢ ሰብ ድዩ ዘትክኽ ወይ መንእሰይ? ኣብ ትሕቲ እንታይ ኩነታት ከ የትክኽ? እዚ እውን ንባዕሉ ማሕበራዊ ጽልዋ እዩ። ስለምንታይ ከ? ድሓረይ ክንሪኦም ኢና፣ ስለምንታይ እዩ ዘትክኽ ዘሎ? እንታይ እዮም እቶም ጠንቅታት ከም ዘትክኽ ዝገብርዎ ዘለዉ? ዳርጋ መብዛሕትኦም እንድሕር ሪእናዮም ማሕበራውያን እዮም። ስለዚ በዘን ሕቶታት እዚአን ምትካኽ ማሕበራዊ ጽልዋ ኣለዎ ንብሎ። ወላ ከም ሓደ disease of social male gender ኣሎ ዝበሃል። ወዲ ተባዕታይ ጥራሕ ብምዃንካስ ተወዳዳራይ ክትከውን ትደሊ። ወይ ድማ ኣብ ገሊኡ ባህልታት ኢኒሲዬሽን ራይት ዝበሃል ኣሎ። ሰብኣይ ክትበሃል እንድሕር ኮንካስ ካብ ቆልዓ ናብ ሰብኣይ ኩትትና ክትኣቱ ከለኻሲ ኣብ ገሊኡ ሕጂ ኣብ ገሊኡ ሕብረተሰባት ከም መስርሕ ነቲ ምትካኽ ክትሓልፎ ኣለካ። ካልኦት ዝትፍተኖም ፈተናታት ኣለዉ እንድዮም፣ ግን ከም መስርሕ ነቲ ምትካኽ ክትሓልፎ ሰብኣይ ኮንካ ትበሃል ማለት እዩ። ሕጂ ብኩሉ ምሉ ክንሪኦ ከለና ማሕበራዊ ጽልዋ ኣለዎ ክንብል ንኽእል። መበገሲኡስ ማሕበራዊ። ሕራይ፣ ማሕበራውያን ጠንቅታት ወልፊ ትምባኾ ንምርድኦም መታን ክጥዕመናሲ ምስ ምንታይ ከነተኣሳስሮም ንኽእል? ኦኬ፣ ማሕበራውያን ጠንቅታት ናይ ሽጋራ ንኣብነት እንታይ ኮይኑ እዩ እቲ ውልቀ ሰብ ደትክኽ ዘሎ እንተ ደኣ ኢልና ሓቲትና፣ ገለ መጽናዕትታት ከም ዝሕብርዎ ሕጂ ፓወርለስነስ ዝስምዖ እቲ ትካኺ ማለት ሲ ነብሰ ምትሓት ዲኻ ክትብሎ፣ ፐርሰፕሽን ናቱስ ፓወርለስነስ እንድሕር ታሕቲ ኮይኑ ተሰሚዓቶ በታ ሽጋራ ገይሩ ነታ ፊክስ ክገብር ነታ ፓወር ከትክኽ ይኽእል። ሓደ ኣብ ዓበይቲ እንተ ደኣ መፂና ብሕልፊ ወዳት ውድቀት ኣብ ቁጠባዊ ንጥፈታቶም እንተ ደኣ ኣጋጢሙ፣ ንኣብነት ሃፍታም ነይሩስ ገለ ክሳራ እንድሕር ኣጋጢሞ ነታ ክሳርኡ ክንዲ ፊክስ ዝገብር ፌለር ኦፍ ኢኮኖሚክ ኣክቲቪቲ እንድሕር ኣጋጢሞ ከይዱ ኣብ ኣልኮል ወይ ካልእ ወልፍታት ይኣቱ። እዚ ግን ይፈትሓሉ ማለት ኣይኮነን ሽግሩ። ድሓረይ ክንሪኦ ኢና መሊሱ እዩ ዘራብሓልካ እምበር ሽግርካ ኣይፈትሓልካን። እዚ እውን ሓደ ጠንቂ እዩ። ካልእ ከም ጠንቂ ኣብ መንእሰያት እንድሕር ክረአ ኮይኑ ንኣብነት ኣብ ትምህርትኻ ዕዉት ዘይምዃን እውን ሓደ ጠንቂ ናብ ዘይተደለየ ወልፊ ክመርሓካ ይኽእል እዩ። ካልእ ኣብ ትሕቲ ሓደ ስድራ እንድሕር ትዓቢ ኮንካ ዋን ፓረንት ፋሚሊ ወይ ድማ ብጉንዶም እቶም ስድራ እንድሕር ደይ ኣለዉ ኮይኖም እዚ እውን ንኸትክኽ ዘለዎ ወይ ንዝኾነ ወልፊ እዞም ንኣሽቱ ቆልዑት ንሪኦም ዘለና ዘለዎ እቲ ዕድላሲ ይበዝሕ ማለት እዩ። ብዘይካዚ እውን ኣርኣያ ምዃን ወይ ሮል ሞደሊንግ ማለት ሕጂ ንኣብነት እቶም ሓደ ካብቶም ስድራ ወይ ክልቲኦም እንድሕር ደኣ ደትክኹ ኮይኖም ቆልዓ ብባህሪኡ ኢሚቴት ወይ ድማ ናይ ምድጋም ባህሪ ኣለዎ። ሕጂ ኣቦኡ ወይ ኣዲኡ እንድሕር ተትክኽ ኮይና ንሱ ከትክኽ ናይ ዘለዎ እቲ ዕድላት ላዕሊ እዩ። ዋላ ሲምፕል ኤግዛምፕል ክንወስድ ንኣብነት ሓደ ብጎረቤትና ቆልዓ እዚ ብሓቂ ዘጋጠመ እዩ። ኣቦኡ ሽጋራ የትክኽ። ሕጂ ኪት ሽጋራ ኣምፃለይ ኢሉ ንዱኳን ልኢኽዎ። እንዳኸደ ከሎ ሕጂ ንዱኳን ልኢኽዎ ሓንቲ ካልእ ሰበይቲ ደለቃሓ ነይራ። ኣብ መንገዲ ነታ ዘለቃሓ ሰበይቲ ረኺብዋ እቲ ቆልዓ። ኤንወይ እንታ ኣርእስቲ ምስ ኣልዓለላ እተን ገንዘብ ንዑ ትቦ። እተን ገንዘብ ንዑ ምስ ሃበቶ ንሱ ሕጂ ፅቡቕ እገብር ኣለኹ ኢሉ እዩ ኣቦኡ ኣብቲ ገዛ ስለ ዝሰቲ ከይዱ ነተን ገንዘብ ብምልአን ብስቴካ ሙሉእ ሽጋራ ገዚእወን መፂኡ። 10 ባኮ ማለት እዩ። ሕጂ እንታይ እዩ ዝምህሮ ዘሎ እቲ ኣቦ እቲ ደትክኽ? ንሕና ዋላ ነቲ ኣቦ ከም ክስታይ ክትክኽ ኣይትደልዮን ኢኻ። ግን እንድሕር ደኣ ደይ ተኻኢልካሲ ኣርኣያ ነቲ ቆልዓ ክትከውን የብልካን በሃላይ ኣነ። ኦኬ። ሕራይ፣ እስከ ንእግረ መገድኻ ንእሽተይ ምልእ ከነብለላ። ብፍላጥ ኣይኮነን ውላድካ ኣብ ከምዚ ዓይነት ወልፊ ክኣቱ ፈትዩ ውላዱ ብህፃኑ ክዓኑ ኢሉ ዝገብሮ ኣይኮነን። እንታይ ክገብሩ ኣለዎም እዞም ወለዲ ወልፊ ናይ ሽጋራ ዘለዎም እሞ ስድራ ሓዳር ዘለዎም ቆልዑ ዘለዎም? እዚ ዳሕራይ ኣብቲ ቁጠባዊ ክስታየት መፂና ብዙሕ ምስ ተዛረብናሉ ግን ከምዚ ዝበልክዮ እወ፣ ብቁጠባ ዓይኒ ከይኮነስ በዛ ኣርኣያ ሮል ሞዴል ትኸውን። ኣርኣያ ሕጂ ከምቲ ዝበልክዎ እቲ ኣቦ ወላ ተደየትከኻ ሓይሽ ምትካኹ ከዓ እንድሕር ደኣ ከትክኽ ኮይኑ ኣብ ደገ እንተትከኻ ሓይሽ። ኣብቲ ውሽጢ ገዛ እንድሕር ትክኽ ኣሎ እኮ እቲኦም ደቁ ወላ በዓልቲ ቤቱ ንኣብነት ነፍሰ ጾር እንድሕር ኮይና ከም ፓሲቭ ስሞከር ኮይና ኣብኡ ክትስሕብ እያ። ስለዚ ንሱ ክንከስሮ እንዲ ኮይንና ከም ሰብ ግን ኣብቲ ገዛ ኮይኑ እንድሕር ትክኽ ኣሎ ንኻልኦት ሰባት እውን ይልክም ስለ ዘሎ እሳ እኳ እታ ማሕበር እታ ስድራ ማሕበራዊ ንብሎ ዘለና እኮ ሲ ነታ ስድራ ሲ ንቆልዓ ነደ ንጓሉ ይብክለና ኣሎ ማለት። ስለዚ ብዝተኻእለ መጠን ሲ ግልል ኢሉ ካብቲ ገዛ እንተሰተየ ሲ ፀፅቡቁ እንተመሃሮ መሓይሽ ነቶም ደቁ። ሕራይ፣ እዚ ኣብ መንጎ ሰብ ሓዳር ዘጋጥም ዘይምስምማዕ ምስ ማሕበራዊ ጠንቂ ምትካኽ ከነተኣሳስሮ ኸ ንኽእል ዶ? እዋ ኣነ ተኽእሎታት ዘለዎ ኮይኑ ይስምዓኒ። ግን እዚ ካበይ ድብገስ ኮይኑ ይስምዓኒ? መጀመርያ ብዛዕባ ሓዳር ዝወሃበካ ጌጋ ስእሊ ክህሉ የብሉን። ጽቡቑ ጥራሕ ኣይኮነን ሓዳር። ዝያዳ ኢዳ እቶም ዓበይቲ ገልጽዎ ይኹን እምበር፣ ሓዳር ማለት ከምዚ ኩሉ ነገር ውዱእ ኣይኮነን። ምኽንያቱ ክልተ ዓለማት እየን ንሓድሕደን ዝራኸባ ዘለዋ። ኣነ ዘለኒ ዋላ ኣብቲ ሕብረተሰበይ ዝዓበኽዎ፣ ሕጂ ዋላ ብማሕበራዊ ጠንቂ እንዲና ነምፅኦ ዘለና። ከም ወዲ ኮይነ ዝዓበኽዎ ናይ ኣእምሮ ናይተይ ርድኢትን ናይታ ጓል ኣንስተይቲ ርድኢትን በበይኑ እዩ። ስለዚ ነዚ ከመይ ጌርካ ተቀራርቦ ይኸውን ዘለዎ እቲ ርእስቲ። ዋላ እንድሕር ዘይተቀራረበ ከመይ ጌርካ ተሃንጾ ካብ ዜሮ ጀሚርካ፣ እሱ እዩ እቲ ሓዳር። ኤኒወይ፣ ኣነ ንሓዳር እንታይ ኢለ ምገለጽክዎ? ዜሩ ዜሩ ንሱ ከም ጠንቂ ኮይኑ ድሓረይ ብገለ ሰባት ክንዲ ነቲ ሽግር ምስ ሰበይቶም እሂን ምሂን ተባሂሎም ዝፈትሕዎ፣ ከም መፍትሒ ሽግሮም መሲልዎም ኣብ ፈቐዶ እንዳ መስተ ወይ ኣብ ወልፍታት ሽጋራ ዝኣትዉ ኣለዉ። ሓዳር ብናተይ ውልቃዊ ርድኢት ኣነ እንታይ ኢለ ምገለጽክዎ? ሰውራ እዩ። ድሓረይ ሰውራ ከዓ ናይ ድራር እንግዶት ኣይኮነን። ስለዚ ዝተማልአን ዝተፃሃፈን ክኸውን ብኩሉ ምሉ ኣይከውንን። እታ ሰውራ ከዓ ክልቴኻ ኢኻ ትምላእ። ስለዚ እዚኣ ስለ ዝኣበየትካ ክንዲ ምስ በዓልቲ ቤትካ እሂን ምሂን ትበሃሃል፣ ኣብቲ ባር ወይ ዝኾነ ኣብ ወልፊ ትኣቱ። ወልፊ ከዓ ሽግር እዩ ዘራብሕ እምበር ኣይትፈትሖ ኮይና ኣነ ኣይስምዓንን። ብሓፂሩ እቲ ናይ ሓዳር ኣነ ክገልፆ ከለኹ ሲ ከምዚ ኩሉ ፅቡቕ ነገር ማለት ኣይኮነን። ሓዳር ሲ ኣቦታትና እውን ብለውካ እዮም፣ ከም ትብቲ ዳስ ሕጂ ንኣብነት ኩሉ ሆሆ ትብል ፅቡቕ ትበልዕ ከምኡ ግን ኣይኮነን። ሓዳር ብቋንጣ ትዛበጠሉ ወይ ነብስኻ ብጠስሚ ትውጅሃሉ ከም ቆልዓ እናቐበጥበጥካ ትኸደሉ ክስታይ ኣይኮነን። ኣነ ብኸምዚ ዝስምዓኒ ማለት ሲ ሰውራ እዩ። ንዓኻ ምስ ሰበይትኻ እሂን ምሂን ተባሂልካ ክትገጥማ ኣለካ። ንደገ ደውፅእ ነገር የብልካን። ስለዚ ኣብኡ ዘይምርድዳእ ብምፍጣር ኮን ደኾን ኣብ ወልፊ ፈትሓለይ ኢልካ ንወልፍኻ ኣብ እንዳ ባራት ኬድካ መሊስካ ነቲ ነገራት ምግዳድ ተደይ ኮይኑ ክስታይ ኣይኮነን። ሕጂ ከም ማሕበራዊ ጠንቂ ክኸውን እዩ እቲ ሽግር። ክንዲ ምስ ሰበይቱ ዝፈትሕ ወይ ሰብኣይ ወይ ሰበይቲ ትኹን ኬድካ ኣብ ባር ይኹን ወይ ኣብ ወልፊ ትኣቱ። ወልፊ ከዓ ተደይ ኣራብሒዎ ነቲ ሽግር ኣይዕርዮን ኮይኑ ይስምዓኒ። ሕራይ፣ ሽጋራ ምትካኽ እንታይ ሕቡእ ምስጢር ስለ ዘለዎ እዩ ምስ እዚ ኩሉ ንዕኡ ተባሂሉ ዝግበር ጎስጓስ ክንኪ ኣይትርእዮን? እወ፣ እዚ ሕጂ ብምንታይ እንተ ረኣናዮ ይሓይሽ ይብል ኣነ። ኩሉ ግዜ ወላ ኣብቲ ባኮ ናይ ሽጋራ እውን ንባዕሉ ሽጋራ ምትካኽ ይቐትል እዩ ወይ ድማ ካንሰር የስዕብ እዩ ዝብል ኣሎ። ከም ዝበልኩዮ ግን ምስዚ ኩሉ ዝካየድ ጎስጓሳት እቶም ኣትከኽቲ ክእረሙ ወይ ክቕፅዑ ኣይትሪኦምን ኢኻ። ማለት ብመንፅር እቲ ጎስጓስ ክትሪኦ ከለኻስ ከምቲ ዝድለ ኣይንክን እዩ። ኣነ ሕዚ እንታይ ኮይኑ ይስምዓኒ፣ ዶሆርቲ ወይ ድማ ዋይትሁድ ዝበሃሉ ስነ ሰባውያን ከም ዝገበርዎ መፅናዕቲ፣ እቶም ኣትከኽቲ ነቲ ብደገ ዘሎ ዘይርድኦ ማለት እዩ፣ ንዓኣቶም ከም መንገዲ መራኸቢ ማሕበራዊ ንጥፈታት እዩ ዘገልግሎም እቲ ሽጋራ። ሽጋራስ መልእኽቲ ኣሎ ብዓይኒ ኣትከኽቲ ክትርጎም ከሎ። It is a way of communicating a wide range of social messages ዝብልዎ ማሕበራዊ መልእኽትታት የመሓላልፉ እዮም ንሳቶም ነቶም ኣትከኽቲ። ሕጂ ንኣብነት ሓደ ትካኽ ክትክኽ ከሎ እቲ ስውር ምስጢር ናቱ እንታይ እዩ ዝብል? ነቲ ካልኣዩ ዘትክኽ ዘሎ let's talk እዩ ዝብሎ ዘሎ፣ ማለት ንዛረብ፣ እስኪ ንዘናጋዕ፣ let's relax፣ I want to be alone እብለካ፣ ኣነ በይነይ ክኸውን፣ መግለፂ በይነይ ክኸውን እያ። ቋንቋ ኣላታ እታ ሽጋራ ክሰትያ ከሎሲ ብታሕቲ ንሓድሕዶም ዝረዳድኡላ ቋንቋ ኣላ። ዋላ ኣብዞም ኣነ ሕጂ መዓት ኣዕሩኽተይ ሰይተይ ትለወኒ ንሓድሕዶም መዓት ንስኻ ዘይትፈልጦ ምስጢር ኣሎ። እዚ ሕጂ ሓደ ካብቲ ብታሕቲ ክቕፅል ዝገብሮ ዘሎ ክኸውን ዝኽእል ኮይኑ ይስምዓኒ። ካልእ እውን ብመንፅር እቲ ንሽጋራ ክነወግድ ክውገድ ኣለዎ ኢሉ ዝወፅእ ገንዘብ ኣድቨርታይዝመንት ድዩ ገለመለ ሽጋራ ቀታሊ ገለመለ ዝበሃል፣ በንፃሩ እተን ንዕኡ ዘፍርያ ኮርፖሬሽናት ልዕሊ እቲ ንጎስጓስ ሽጋራ ክግደፍ ኣለዎ ኢልካ ተውፅኦ ዘለኻ እየን ዘውፃ። ንኣብነት ሕጂ ብቐሊሉ ንኣብነት እንድሕር ናይ ዓዲ እንግሊዝ ወሲድና ሽጋራ ክትክኽ የብሉን ኢሎም 5 ሚልዮን ፓውንድ ንዕኡ፣ 5 ሚልዮን ፓውንድ ንዕኡ ክትክኽ የብሉን ኢሎም ጎስጓስ ክገብሩ ከለዉ ላላ ክስተ ኣለዎ እምበር ኢሎም ኣድቨርታይዝ ዝገብራ እተን ኮርፖሬሽናት 130 ፓውንድ ንዕኡ የጥፋ። ስለዚ እተን ዘፍርያ ዘለዋ ኮርፖሬሽናት ሲ ይቃለሳ እየን ዘለዋ እውን ንሳተን። ከምቲ ኣብ መበል 19 ክፍለ ዘመን ኮመርሻላይዝ ኮይኑ መሲልና ካብቲ ንምውጋዱ ዝግበር ጎስጓስ ናታተን ጎስጓስ ከዓ እቲ ዝበርትዐ እዩ ማለት። እቲ ንሳተን ዝገብርኦ ጎስጓስ ዝበርትዐ እዩ። እዚ ከዓ ሓደ ካልኣይ ጠንቂ ክኸውን ይኽእል። ወል ምስቲ ዝካየድ ዘሎ ጎስጓሲ በንጻሩ እውን ንሳተን ይጉስጉሳ እየን ዘለዋ ክሸየጠለን ክስተ የለንን ሽጋራ ማለት እዩ። እዚ ሕጂ ሓደ ካልኣይ ምክንያት ክኸውን ይኽእል። ካልኣይ ከም ሳልሳይ ምክንያት ክንሪኦ ንኽእል፣ እንድዒ እቶም ናይ ትንባኾ ሕግታት ገለመለ ኣብዚ ዘለዎ ብዛ ዓዲ ከስታይ ሌጋል ኣዲክሽን እዩ ዝበሃል። ሌጋል ግን ኣብ ሕጋዊ ወልፊ ማለት እዩ። ሕጋዊ ግን ኣብ ቅንፍ ክነእትዋ። ምክንያቱ ንኣብነት ሽጋራን ትንባኾ መስተን ዋላ ሕጋውያን ኣይኮኑን ኣይንበሎም ሲ ኣብ ድኳን ከድካ ወይ ኣብ ባር ከድካ ትረኽቦም ኣላ። ስለዚ እታ ሕጋዊ ንብላ ዘለና ኣብ ኢንቨርትድ ኮማ ኣቲና ሕጋውያን እዮም። ከም ኮኬይን ወይ ድማ ከም እዚ ማሪዋና ኣይኮኑን። ዋላ ሕጂ ብንጹር እዚኦም ኣይሽየጡን እዮም እንተደይበልና ኣብ ባይታ ግን ኣለዉ፣ ሕጋውያን እዮም። ኣነስ ከይደ ካብ ኪያስኮ ድየ ካብ ድኳን ክራ። ዛትስ ዋይ ኣብ ኢንቨርትድ ኮማ ይእትዮም ሌጋል ኣዲክሽን እዮም ዝብልዎ። እዚ እውን ንባዕሉ ክቕፅል ዝገብሮ ዘሎ ምክንያት እዩ። ተደየለ ቶታሊ ባን ክትገብሮ ክትክእል ኣለካ፣ ክትወግዶ ኣለካ። ግን ሕጂ ሌጋል ኣዲክሽን ኢን ሰንስ ዋላ ጉድኣቱ እናተገልፀ ኣብ ዕዳጋ ግን ኣብ ዕዳጋ ግን ኣሎ። ምስ ካልኦት ድሓረይ ከይተተሓተና እታ ሌጋል ኣዲክሽን ሲ ኣብ ኢንቨርትድ ኮማ እየ እትያ ዘለኹ። ምክንያቱ ሓደ ናይ ትንባኾ ድምጉስ ሰብ መፂኡስ ዋ ከመይ ጌርካ ሌጋል ትብሎ ኣለካ ክብለኒ። ሌጋል እዩ። ሌጋል ግን ኣብ ኢንቨርትድ ኮማ፣ ምክንያቱ ኣብ ባይታስ ይሽየጥ ኣሎ። ከም ኮካይን ወይ ገለስ ኣይኮነን። እዚኣ እውን ሳልሰይቲ ምክንያት እያ። ከም ራብዐይቲ ምክንያት ኮይና ዝቕፅል ዘሎ ኮይኑ ዝስምዓና ኣነ፣ እቲ ናይ ሽጋራ ደምፆ ሳይድ ኢፌክት ቀልጢፉ ኣብቲ ሰብ ኣይረአን እዩ። እንታይ እሞ ኣነ 10 ዓመት ሰትያ ወይ 5 ዓመት ሰትያ እንታይ እሞ ጌራትኒ ሽጋራ ስኢሎም እዚኦም ሽጋራ ኣይትስተዩ ዝብሉ። እሱ ግን ቀስ እንዳበለ እዩ ድዕንወካ። ካብ ልዕሊ 15 20 ዓመት ቀስ እንዳበለ እዩ ድጎድኣካ። ስለዚ ቀልጢፉ ስለ ሪኣክሽን ደይሂቦም ዘሎ ከምዚ ድቐትል ዘሎ እውን ስለ ደይስምዖም ዝተዛረብካ እንተተዛረብካ ስኢሎም ይሰትዩ። እዚአን ሕጂ ኣርባዕተ ካብተን ጠንቅታት ስቲል ወላ በቲ ጎስጓስ ተተገብረ ብመንፅሩ ግን ከምዚ ስለ ዘሎ ኣትከኽቲ እዚ ትንባኾ ወይ ሽጋራ ጀሚርካ ኣብ ሒደት መዓልታት ሳዕቤኑ ኣይረአን። ኣይረአን። ወልፊ ትንባኾ እንታይ ማሕበራዊ ፀገማት የስዕብ ንብሎ እስኪ ኣጠቓላሊ? ወልፊ ትንባኾ ማሕበራዊ ፀገማት፣ ሕጂ ማሕበራዊ ፀገማት ክንብል ከለና በበይኑ ክንሪኦ የብልናን። ንኣብነት ማሕበራዊ ክንብል ከለናስ እቲ ኣካላዊ ንኣብኡ እትው እዩ፣ ኣእምራዊ ንኣብኡ እትው እዩ፣ ማሕበረ ቁጠባዊ ከዓ ኣብኡ እትው እዩ። ሕጂ ብኣካላዊ ክንጅምር እንድሕር ኮይና፣ እዚ እኮ ዝያዳ ነቶም ሜዲካል ዶክተር ዝምልከት ትኸውን፣ ግን ንሰለስቲአን ኣዋሃሂድና ክንምልሰን ስለ ዘለና፣ ደሓን ኣብ ትሑት ደረጃ ፍልጠተይ ተመርኪሰ ዝህቦ ምውሃድ መታን ክጠቕመና። ኣካላዊ ፀገም የስዕብ። ንኣብነት ኮሮነሪ ሄርት ዲዚዝ፣ CHD የስዕበልካ። ሓደ ላንግ ካንሰር ከስዕበልካ ክእል እዩ፣ ካንሰር ናይ ሳምቡእ። ብሮንካይት ከስዕብ ይኽእል እዩ፣ ኒሞንያ እውን ከስዕበልካ ክእል እዩ፣ ጀነቲክ ሚቴሽን ዱሪንግ ፕሬግነንሲ ከስዕበልካ ክእል እዩ። ኢፌክትስ ኦን ኤጂንግ ከዓ ማለት ሰብ ዕድሜኻ ሲ ወዲ 60 ክትኮን ዝግባእካ ወዲ 40 ወዲ 50 ክትመውት ትኽእል ኢኻ። ስለዚ እዚ እቲ ኣካላዊ ዘምፆ ፀገም እዩ። ንሓድሕደን ግን እዚአን ተነፃፂለን ኣይከዳን እየን። ካልእ እውን ኣእምራዊ ፀገም እውን ኣምፃልካ እዩ። ከምቲ ዓንተወይ ዝበልናዮ ብደይ ብኡ ደይ ትሰርሕ ትኸውን። ነቲ እምሮ ናትካ እቲ ኒኮቲን ዝበሃል ባእታ ኣለኒ። ግዙእ ናይቲ ወልፊ ትኸውን። በቃ ግዙእ። ንኣብነት ኣብ ወልፍታት ርእሲ ደኣ ከይገፍሓና እምበር፣ እዚ በዓል ጫት ገለመለ እንድሕር ርኢኽዮም፣ ከም ናይ ኣዝዩ ነቲ ኒኮቲን ክስታይ እቲ ባእታ ናቶም ኣዝዩ ሓያል ስለ ዝኾነ፣ ብደይ ብኡ ኣይትስኡን እዮም፣ በቃ ኣኺልዎም እዩ። ወላ ትንባኾ እውን ንባዕሉ ካብኡ ናብኡ ካብ ሽጋራ ትንባኾስ ሓያል እዩ ትበልፁ። ስለዚ ግዙእ ናት ኢኻ ትኸውን። ናይቲ ሳብስተንስ ትንባኾ ይኹን መስተ ይኹን ብደይ ብኡ እንድሕር ደይ ትሰርሕ ኮንካሲ የእምሮኻ ከርዚዙ ኣሎ ማለት ኣእምራዊ ፀገም እውን ተመፅእ። ንባዕልኻ እውን እንድሕር ደኣ እቲ እምሮኻ ነቲ ኒኮቲን ስኢንዎ ጥዑይ ክትሓስብ ኣይትኽእልን ኢኻ ከም ሰብ። ለሚድዎ እዩ ንዑ ክትወስዶ ኣለካ ጥዑይ ክትሓስብ ተኾንካ። ስለዚ ካብቲ ማሕበራዊ ክሳይስ ወፂኻ ኣለኻ። እዚ ንባዕሉ ሓደ ማሕበራዊ ፀገም እዩ። ብናይ ኣእምሮ ሳይት ክንሪኦ ከለና ኣብቲ ማሕበረ ቁጠባዊ እንድሕር መፂና ከዓ ንኣብነት ሕጂ ነዚ ባህልና ኣቲና እንድሕር ክንሪኦ ኮይንና ኣብ ባህልና ምስታይ ትንባኾ ወይ ምትካኽ ውጉዝ እዩ። ብዛዕባ ፀገማት ኢና ንዛረብ ዘለና። ውጉዝ እንድሕር ኮይኑ ሓደ ሰብ እንድሕር ደኣ ድትክኽ ኮይኑ፣ በቶም ኣባላት ሕብረተሰብ ማርጂናላይዝ ይኸውን፣ ይንፀል፣ ተነፅሎ የጋጥሞ። እዚ ሕጂ ሓደ ማሕበራዊ ፀገም እዩ። ኣብ ገለገለ ስድራ ቤታት ናይ ባህልና እውን ክሳብ መብስቦ እውን ኣኸልክለካ እዩ። እዚ ስቕ ኢሉ ድመፀ ኣይኮነን። ምክንያቱ እቶም ኣቦታትናን ኣያታትናን ማዕረ ክንደይ ዳሓረይ ወላ ከም ንሪኦ ኣብቲ ጂን ናትካ ኣትዩ መዓት ኬሚካላት እንድዮም ዘለዉ፣ ነቲ ጂን ናትካ ቅይሮ ስለ ዝኽእል እቶም ንስኻ ትወልዶም ሰባት እውን ዘይንቡራት ክኾኑ ይኽእሉ እዮም። ከምኡ ስለ ዝኾኑ ኣብ ገለገለ ገሊኡ መውስቦ እውን ኣኸልክል እዩ። ሕጂ እቲ መውስቦ ምኽልካል ስኢሎም ደምፅዎ ኣይኮነን። እዚ እውን ሓደ ማሕበረ ቁጠባዊ ፀገም ኢና ንብል። ከም ማሕበራዊ ፀገም ወላ ነዚ ክንወስዶ ንኽእል ኢና፣ ከም ሓደ ማሕበራዊ ፀገም። ካልእ ንሱ ደስዕቦ ማሕበረ ቁጠባዊ ፀገም እንታይ ኣሎ? ብምትካኽ እንተ ደኣ ወሲድናዮ ሕጂ እቲ ደትክኽ ዘሎ ሰብ ክንደይ ንመዓልቲ የጥፍእ? ወላ ኣብቲ ቁጠባ መፂኻ ክትሪኦ ከለኻ እቶም ኣትከኽቲ ደሓን እቲ ዋጋ ፈልጦ እኒኦ፣ ወላ ንሕና ንፈልጦ ኢና። ፀግም ኣይኮነ። ሕጂ ንኣብነት እቲ ፓልማል ዝበሃል 5 ቅርሺ ንሓንቲ እያ ትሽየጥ። እቲ ማንቸስተር ዝበሃል 2 ቅርሺ ንሓንቲ ትሽየጥ። እቲ ዝሓሰረ ሬድስ ከዓ 1 ቅርሺ ንሓደ ትሽየጥ። ሓንቲ ጥራሕ ከዓ ኣይኮኑን ዝለኽፉ። ሓንቲ ጥራሕ ከዓ ኣይኮኑን ዝለኽፉ። ሕጂ ኣቨሬጅ ደሓን ናይዚአን ሰለስቲአን 3 ቅርሺ ንውሰድ። ንኣብነት እቲ ትካኺ 10 እስኪ የትክኽ በል፣ ፍርቂ ባኮ። 10 እንድሕር ከትክኽ ኮይኑ ኣቨሬጅ ሰለስተ ወሲድና ኣለና፣ 30 ክኸውን እዩ ማለት እዩ። ንመዓልቲ 30 ቅርሺ። ንወርሒ ክንደይ ክኸውን እዩ? ብ30 ተርቢሕና 900 ቅርሺ ክኸውን እዩ። ባኮ እንድሕር ዘትክኽ ኮይኑ ከዓ 1800 ክኸውን እዩ። ሕጂ ረእየቱ ናይ ቁጠባ ፀገም ድምፂ ዘሎ። እዚ ንዝኾነ ሰብ ርዱእ እዩ። ኣንታ ክቡር ይባ። ክቡር ወ። ሕጂ ኣብዚ ደምፆ ዘሎ ፀገም ረእዮ። እቶም ኣትከኽቲ ግን ነዚ ብኸመይ እዮም ክብድህዎ ዝፍትኑ? እንድሕር ደኣ ክንድዚ ወፃኢታት ንገብር ኮይና ንሽጋራስ ብዙሕ ደይ ንሰርሕ፣ ብዙሕ ብምስራሕ። ድሓረይ ክንሪኦ ኢና ከም መፍትሒ ናይቲ ወልፊ ብወርካሆሊክ ጌርካ ትፈትሖ እንዲኻ? ኣልኮሆሊክ ኣሎ፣ ወርካሆሊክ ትብላ። ወርካሆሊክ ክኾኑ። ምክንያቱ ነቲ ናይ ገዛ ወፃኢታት እንድሕር ክሽፍኑ ኮይኖም፣ ንሽጋራ እንድሕር 1800 ነውፅእ ኣሎ ሓደ፣ ነቲ ካልእ መታን ክሽፍነሉ ብዙሕ ስራሕ ይሰርሕ። ብዙሕ ስራሕ ክሰርሕ ከለኻ ከዓ ካልእ ማሕበራዊ ክስታይ ተጉድል ኣለኻ። ክንድኡ ደስርሕ የብልካን። እታ ዝቐለለት መንገዲ ነታ ጥዕናኻን ጥዕና ስድራኻን ትጎድእ ደላ ሽጋራ ምግዳፍ እያ። ምክንያቱ ነቲኣ ክሽፍን ክትብል ብዙሕ ግዜ እንድሕር ኣብ ደገ ተጥፍእ ኮንካ፣ እቲ ኣብ ስድራኻ ትሪኦ ሓልዮት ድዩ ትኸስሮ ኣለኻ። ንሱ ንባዕልኻ ማሕበራዊ ጎርቢ ትኸውን ኣለኻ። ወፃኢታት ናይ ሽጋራኻ ክስካ ክትገብር፣ ንደቅኻ ክትቦም ዝግባእካ ግዜ፣ ንበዓልቲ ቤትካ ዝግባእካ ግዜ ትኸስሮ ኣለኻ። ስለዚ እታ እንኮ ፀገም ክትፈትሓ ጥራሕ እዩ ዘለካ፣ ንዓዓ ጥራሕ ኢኻ ክትገድፋ ዘለካ እምበር፣ መዓስ ደኣ ኢኻ ክትነብር ደኣ ክሰርሕ? ገሊኦም ኣለዉ ንክሰርሑ ኢሎም ጥራሕ ዝነብሩ፣ ክንዲ ንክነብሩ ኢሎም ዝሰርሑ። ከምኡ ኾኑ ማለት እዩ። እቲ ወፃኢታት ምስ በዝሐስ ስራሕ ተብዝሕ። ስራሕ ምስ ኣብዛሕካ ከዓ ዕረፍቲ ስለ ዝስእን ኣብኡ ከዓ መሊስካ እሞ ምትካኽ ክመፅእ እዩ። እዚ ከዓ ሓደ ካብቲ ማሕበራዊ ፀገም እዩ። ንባዕሉ ብዘይካ እዚ እውን ሓደ ማሕበራዊ ፀገም ከም ሓደ ማሕበራዊ ፀገም ኮይንና ክንሪኦ ንኽእል፣ እቲ ኣትካኺ ንባዕሉ። እቲ ኣትካኺ ከምዚ ንብሎ ዘለና ብዙሕ ሽጋራ ብምትካኽ እንተ ደኣ ኣብ ደይ ዕድሚኡ ይመውት ኣሎ፣ ከም ሰብ ወላ እንድሕር ከሲርናዮ፣ ንኣብነት ከም ሕብረተሰብ ነታ ሃገርሲ ዓቢ ሰብኣዊ ክሳራ እዩ። ብኡ በትትካኽ እንድሕር እውን ርኢና። እዚ እውን ሓደ ካብቲ ማሕበራዊ ቁጠባዊ ኣሉታዊ ሳዕቤን ናይ ምትካኽ ኢልና ክነብሎ ንኽእል። ሕጂ በዚ ኮይኑ በቲ ኮይኑ እዚአን ግን ሰለስቲአን ወላ ንክውገዳ እንድሕር ኮይነን ሰለስቲአን ተወሃሂደን እየን ክኸዳ ዘለወን። እቲ ኣከላዊ ትሕክሞ፣ ነቲ እምርኡ ትሕክሞ፣ ኣብቲ ማሕበረ ቁጠባዊ ደምፆ ዘሎ ፀገማት እውን ክሕከም ኣለዎ። ስለዚ ብርግፅ ከምቲ ዝበልክዮ ሽጋራ ሓደ ካብቲ ጠንቂ ዓብዪ ማሕበራዊ ዓብዪ ፀገም እዩ። ማሕበራዊ ፀገም እዩ። ሕራይ ዝያዳ ሎሚ ክፀቕጠላ ዝደሊ ዘለኹ፣ እዚ ክትብሎ ዝፀናሕካ ኣዝዩ ሃብታም ነጥብታት እንድዩ። ኣብ ሓኪም ስነ ኣእምሮ ኣብ ዘይብሉ ትብል ኣብ መፅሓፍ ኤርምያስ ቢንያምን የማነ ፅባሃን ጠቒሶመን እውን ኣለዉ። ሽጋራ ወይ ትምባኾ የምክን እዩ ዝብል ክስታይ ኣለዎ። ብቐጥታ የምክን እዩ እኳ ዘይኮነ፣ ድሌት ፆታውነት የጉድል፣ ዕዉት ርክብ ክገብሩ ኣይክእሉን፣ ብኡ ቢሎም ክለምሱ ይኽእሉ። ብተዘዋዋሪ ከዓ ጠንቂ ፍትሕ ይኸውን ማለት እዩ። ብዛዕባ እዚ እስከ ንዛረብ። ኣነሲ እዝስ ኩሉ ግዜ ወላ ፍለጥዎ ክዝክርዎ እውን ኣይክእሉን እዮም። ኣነ እዚ ምዃኑ እቲ ሳዕቤኑ እናፈለጡ ኣነ ምሰተይዎ ዝብል እምነት የብለይን። ምኽንያቱ እቲ መንእሰይ ኢሉ ኢሉ ተመርዕዩ ሓዳር ገይሩ ክወልድ እዩ ክደሊ። ወላ ኣብ ዝውለዱ ቆልዑ እውን ሳዕቤን ኣለዎ ትሰምዕ ኢኻ። ኣለዉ እንዶ ዝወለዱ ኢልካ ምዝራብ ኣነ ቁኑዕ ኮይኑ ኣይስምዓንን። ሳዕቤን እንድሕሪ ኣልይዎ ጥዕና ዘይብሉ ቆልዓ እውን ትወልድ ተዳ ኮንካ እንታይ መኽሰብካ? ሕጂ ብዛዕባ እዚ እስከ ጸቒጥና ንዛረብ። ዋ ዓንተወይ ካብተን ኣካላዊ ጸገማት ኢለየን ዝነበርኩ ጄኔቲክ ሚቴሽን ዱሪንግ ፕሬግናንሲ የምጽእ ኢልና። ጠቒስካያ ነርካ እውን። ጠቒስያ ነይረ። ሕጂ ምስኣ ተኣሳሲረ ቁሩብ ክስታ ክገብር ዝያዳ ግን ነቶም ሜዲካል ክስታይ እንዲ ንምልከት ግን እንታይ እምበልኩ ካብ በልክዮ መኻንነት የምጽእ እዩ። ናይ ሽጋራ እዚ ዋጋ ዕዳጋ ደኣቲ ኣይኮነን። ሕጂ እሞ ኣነስ ዝዝክርዋ እዮም ሰኣ ይብልን እየ። ክመክን ዝደሊ ወላ ይምከን ደሓን ኢሉ ሽጋራ ዝሰቲ ዘሎ ኣይመስለንን። እስኪ ደጊምና ምዝኽኻሮም ትጽላእ ኣይብላን እንድየ። እወ እቲ መኻንነት ከም ዘምጽእ ከም ዘንበብክዮ መጽሓፍቲ ኹን ወላ ኣብ ካልእ መጽናዕትታት ከም ዝብልዎ ኣሎ። ዋላ ፈፈላሊና ክንሪኦ ንኽእል ኢና ብኸመይ መኻንነት ደምጽእ ዝያዳ። ሕጂ ንኣብነት ኣብ ደቂ ተባዕትዮ እንድሕር መጺና እቲ ናይቲ ሽጋራ ትኪ ብክልተ መዳይ ነቲ ናይ ፍርያምነት ስርዓት ወዲ ተባዕታይ እዩ ዝጸልዎ። ሓደ ስፐርም ዲግሬዴሽን ዝበሃል ኣሎ። እቶም ቁጽሪ ናይቶም ዘርኢ ወዲ ተባዕታይ የጉድል። ካልኣይ ከምዚ ዝበልክዮ ኢሬክሽን ዲስፋንክሽን እቲ መትሎ ወዲ ተባዕታይ ከምቲ ዝድለ ኣይቀንዕን እዩ። ሕጂ ኣብታ ስፐርም ዲግሬዴሽን እንድሕር ክንመጽእ ኮይና ከመይ ገይሩ እዩ ቁጽሪ ናይቶም እቲኦም ዘርኢ ወዲ ተባዕታይ ዘጉድሎም? እቲ ትኪ ናይቲ ሽጋራ ክሳብ ኣብቲ DNA ናይቲ ኣትካኺ ከይዱ ኣብቲ ብላድ ቴስቲስ ከይዱ ቅርጺ ናይቶም ዘርኢ ወዲ ተባዕታይ ናይ ምቕያር ባህሪ ኣለዎ። እቲ ዘርኢ ወዲ ተባዕታይ እንድሕር ተቐይሩ ከዓ እቲ ቁርፁ እንድሕር ተቐይሩ እዚኣ ሓንቲ ምልክት ናይ መኻንነት እያ። ኣብቲ ጂን ኣብቲ DNA ይኣቱ እዩ እቲ ትኪ። ስለዚ እዚኣ ሓንቲ ጠንቂ ናይ መኻንነት። እቲ ኢሬክሽን ዲስፋንክሽን ንብሎ ዘለና ከዓ እቲ ትኪ እቲ ኒኮቲን ክሳብ ኣብቲ ብላድ ቬዘልስ ኣትዩ ነቲ ቲሹ ከም ደይቀንዕ እዩ ዝገብሮ። ማለት እቲ ዋሕዚ ናይቲ ደም የጉድሎ እቲ ኒኮቲን። ሕጂ ከምቲ ዝድለ ዋሕዚ እንድሕር ደይ ኣብቲ መትኖ ናይ ወዲ ተባዕታይ እንድሕር ደይ ከይድ ኣልዩ ከም ክቐንዕ ኣይክእልን እዩ። እንድሕር ደይ ቀኒዑ ከዓ ከም ዝበልክዮ ጠንቂ ፍትሕ እውን ክኸውን ይኽእል እዩ። ካብተን መሰረታውያን ነገራት እንድሕር ብዝግባእ እሱ ዘይግብር እዚኣ ከዓ ብዝግባእ ስለ ደይ እቲ ኣብቲ ፔናይል ሻፍት ዝበሃል ኣሎ ዘንጊ መትኖ ናይ ወዲ ተባዕታይ ኣብቲ ቲሹ ከምቲ ዝድለ እቲ ደም ፍሎው ስለ ደይገብር ዘሎ እዚ ሓደ ካብቲ ጠንቂ ናይ ድኻም የርኢ ማለት መኻንነት እዩ። ሕራይ ኣብቶም ዝውለዱ ቆልዑ ኸ እንታይ? እወ ቅድም ኣብ ደቂ ኣንስትዮ ሕጂ ክንበና እሞ ድሓር ኣብቶም ኣብ ደቂ ኣንስትዮ እንድሕር መፂና ከዓ ምትካኽ ኣብቲ ደይማዕበለ አንዲቨሎፕድ ኦቪም ፎርሜሽን እታ እንቃቑሖ ክትቀውም ከላ ሲ እቲ ኒኮቲን ትትክብኡ ይኣቱ ስለ ዘሎ ጥዒት እንቃቑሖ ኣይኮነትን ትቐውም። ንባዕሉ ነቲ መናድቕ ናይ ማህፀን ስለ ዝጸልዎ እታ እንቃቑሖ ወይ ኣብ ዘይግዜኣ ናብቲ ማህፀን ትመጽእ ወይ ድማ እቲ ኤስትሮጀን ስለ ዝንኪ ብምትካኽ እቲ ኤስትሮጀን ናይ መፍረ ስርዓት ናይ ጓል ኣንስተይቲ ስለ ዝንኪ ነቲ ምንቅስቃስ ናይታ ፈርቲላይዝድ ኤግ ዝኾነት ይድርቶ እዩ። ስለዚ ብሰሪ እዚ ኣብ ደይ ተደልየ ትፈሪ እታ እንቃቑሖ ኤክቶፒክ ወይ ድማ ቲዩብል ፕሬግነንሲ ንብሎ እዚ ኣብቲ ዝግባእ ክስታይ ኣይትፈርን እያ። ደሓረይ እንድሕር ደኣ እታ ጓል ኣንስተይቲ ተትክኽ ኮይና ከዓ ፖሊስፐርሚያ ሓደ ስፐርም መፂኡ ንብዙሓት እንቃቑሖ ክንዲ it prevent ፖሊስፐርሚያ ማለት እዩ። ንብዙሓት እንቃቑሖ ናይታ ጓል ኣንስተይቲ ሕጂ ንኣብነት ማንታ ገለ ንኸምኡ ፕሪቨንት ገብራ እዩ። እንድሕር ተትክኽ ኮይና ሲ እቲ ስፐርም ንብዙሓት መፂኡ እቲ ዘርኢ ወዲ ተባዕታይ ንብዙሓት መፂኡ ከንቅሕ ኣይክእልን እዩ። ካልኣይ እቲ ንፅፈ ፅግያት ንብሎ መኖፖዝ እውን ኣብ ደይ ግዜኡ ከም ድመፅእ ክገብሮ ክእል እዩ እቲ ሽጋራ። የቀላጥፍ። እዚ እውን ሓደ ጠንቂ መኻንነት እዩ ማለት እዩ። ኣብቶም ዝውለዱ ከዓ ከምዚ እንድሕር ኮይኖም ኦልሬዲ እቶም ዝውለዱ ትብለ እታ እንቃቑሖ እንድሕር ደኣ ጥዒቲ ደይ ኮይና፣ እታ እንቃቑሖ እንድሕር ኣብ ዝግባእ ቦታኣ እንድሕር ደይ መፅያ፣ እንድሕር ደይ ተሰሪሓ ማለት እዩ ኣብቲ ማህፀን ትግብር፣ ንባዕሉ እቲ ስፐርም እውን ከም ዝገለፅናዮ ከምዚ ዓይነት ፀገማት እንድሕር ኣልይዎ ዘይንቡር ሰብ እዩ ዝውለድ። ወይ ኣብ ገፁ ድዩ ወይ ገለ ዓይኑ ድዩ ወይ ክብደቱ ይጎድል ንባዕሉ እታ ምክንያቱ ከምዚ ከተዛርቦም ከለኻስ እከለ ክንዲዚ ዓመት እንድዩ ሰትዩ ወሊዱ ዶ የለን ዝብል ኣነ ግጉይ ኣረዳድኣ ኮይኑ ስምዓኒ። እሱ እንታይ እዩ ከምኡ ዝገብሮም ዘሎ? እቲ ሳይድ ኢፌክት ናቱ ድሕሪ ክንደይ እዩ ዝረአ። ስለዚ ዋላ ከምኡ ይትውለድ ኣይትውለድ እቲ ዝተዛረብናሉ ካልእ ፀገማት እውን ኣሎ። ወዚ ሕጂ ብቁጠባ መወዳእታ ክትጠቕሶ እዚ ከዓ እምበር ቀሊል ኣይኮነን እቲ ኣቐዲምካ ዝጠቐስካዮ። እዚ ሕጂ መወዳእታ ክትገልፆ ዝፀናሕካ ከዓ እዚ ከዓ ኣዝዩ እዚ ከዓ ዝኸፍአ ዘስካሕክሕ ውፅኢት እንድዩ። ኣነስ እዚስ ዝርስዕዎ ኮይኑ እዩ ዝስምዓኒ። ብቐፃሊ እንተዝፀሓፈሉ እንተዝዝረበሉ ምናልባት፣ ብዝኾነ ሕጂ ናይ ቴሌፎን መስመር ዝኾነ ህብ ሃብቶም ነዕርፈካ ከዓ ንዓኻ፣ ካብ ሕጂ ንኔው ክትድውሉልና ትኽእሉ ኢኹም ክቡራት ተዓዘብቲ። ሃብቶም ሰሎሞን እዩ ዝበሃል ጋሻና ኣብ ስቱድዮ ምሳይ ዘሎ። በቲ ልሙድ መስመርና 12 24 54፣ 12 24 74 ቅድሚ መስመር ቴሌፎን ምምፅኡ ዕረፍቲ ሓፃር መሰጋገሪት ሙዚቃ ሃቡና። ሕራይ ክቡራት ተዓዘብቲ ተመሊስናኩም ኣለና። እንቋዕ ደሓን ፀናሕኩም። ኣቶ ሃብቶም ሰሎሞን ምሁር ስነ ሰብ ኣብ ማእከላይ ቤት ፅሕፈት ሚኒስትሪ ጥዕና ኣሃዱ ጥዕናን ፍርያምነትን እዩ ናይ ሎሚ ዕዱም ወይ ጋሻ መደብ ድባብ። ብዛዕባ ወልፊ ትምባኾ ድሕረ ባይትኡ ጠቒስና ሳዕቤኑ ኣምፂና ኣለና። ብፍላይ ኣብዛ መወዳእታ ክጠቕሰን ዝፀንሐ ኩልና ነቶም ኣብ ከከባቢና ዘለዉ ዝሰትዩ ሽጋራ ወይ ትምባኾ ዘዘውትሩ ምሕባር ኣይንሕመቕ። ምኽንያቱ እቲ ሳዕቤን እናፈለጠ ዝገብሮ ሰብ ዘሎ ኣይመስለንን። ኣነ ብወገነይ ወላ እኳ ከተዕልሎም ከለኻ ዝዝክርዎ እንተኾኑስ ክሳብ ክንድዚ ብዕምቀት ይዝክርዎ እዮም። ብቐጻሊ ኣይንብልን። እንታይ ኣሎ ዝተረፈ ገለ ክትንክፎ ትደልዮ? ከምዚ ዝበልክዮ ዳሕራይ ናይ መስተን ትምባኾን ክጥዕመልና ኢልና እንዲና ከታቲልና ነቕርቦ ሄሎ? ዘለና። ሕራይ። ሄሎ። መርሓባ። ሄሎ። ሄሎ፣ ንሰምዓካ ኣለና፣ ቀጽል። እወ፣ መደብ ድባብ ደው ኢልካ ኣለኻ። ከመይ በልኩም? መርሓባ፣ ናትናኤል ካብ ኣስመራ። ሕራይ፣ ቀጽል፣ ቀጽል። ሃብቶም፣ እንታይ ክብሎ ደልየ መሲልካ? ኣብ ኣብያተ ቤት ትምህርትታት ዘሎሲ ሃይ ስኩል ተምሃሮ ኣብ ተሓቢኦም ካብ ቤት ትምህርቲ፣ ካብ መምሃራን፣ ካብ ዋርድያ ተኸዊሎምሲ ሽጋራ ዝሰትይሉ እዋናት ኣሎ። ኣብቲ ኣትክልቲ ገለ ኮይኖም። ሕጂ ነቶም ኤለመንታሪ ተምሃሮሲ እንታይ እዩ ዝኾኖም ዘሎ? ሕማቕ ጽልዋ ኾኖም ኣሎ። ሕማቕ ሮል ኾኖም ኣሎ ማለት እዩ። ሕጂ ነቶም ቤት ትምህርቲሲ እንታይ ክገብርዎም ትምዕዱ? ሕራይ። ብኸመይ ክእረም ክኽእል? እወ፣ ጽቡቕ ብጣዕሚ። ተማሃራይ ዲኻ? እወ፣ እስከ ሕራይ። ሄሎ። መርሓባ። ሄሎ። ሄሎ፣ ዝሰምዓክ ኣለና፣ ቀጽሊ። ኣነ ራሄል ይበሃል፣ ካብ ኣስመራ። ሕራይ ራሄል፣ ቀጽሊ። እወ፣ እዚ ትሓቲ ዘለኺ ሽሙ ኣይሓዝኩዎን እምበር። ሃብቶም፣ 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 ደሓን። እንታይ ክብል ደለ ነይረ፣ ሽጋራሲ ብጣዕሚ ዋላ ንቁጠባውስ ኣሸጋሪት እንድያ። እወ። ሕጂ ብዛዕባ እቲ ጅን ነቶም ቆልዑሲ ንውለዱሲ ከምዚ ክስታይ ዝገብሮም ዝበሃል ሓቂ ድዩ? እዚ ዝህውኹ መንጸርጸርቲ ዝገብሮም ዝበሃል ነቶም ቆልዑሲ ሓቂ ድዩ? እዚኣ ክትገልጸለይ። ዝውለዱ። ሕራይ፣ ሕራይ። የቐንየልና። ክልተ እየን፣ ናይቲ ተምሃራይን ናይ እዚኣ ንብል ብወገንካ ምልሶ። እወ፣ ናይቲ ተምሃራይ ዝሓተተ ናትናኤል ዶ? ሕጅስ ይኽልክልዎም እዮም ማለት እዩ። ተሓቢኦም እዮም ዝሰትዩ ካብ መማህራንን ካብቶም ዋርድያን እዩ ዝብል ዘሎ። እወ፣ ዓንተ ወይ ገሊፅናዮ እንዲና። ብስነ ምግባር ናይ ሕብረተሰብናስ ምትካኽ ሽጋራሲ ቅቡል ኣይኮነን። ቅቡል ስለ ዘይኮነ እዩ ከዓ ዝሕባእ ዘሎ። ሕጂ እቶም ተምሃሮ ወይ እቶም መምሃራን ይኽልክልዎም። ካብ ስድራ እያ ትብገስ እዚኣ። ብመሰረቱ እታ ስድራ፣ እታ ዝነኣሰት ማሕበራዊት ዋህዮ ስድራ እንድያ። ንሳ ንቶም ደቃ ጥቡቕ ምክትታል ክትገብር ኣለዋ። ከምቲ ዓንተ ወይ ዝበልናዮ እንድሕር ኣቦኡ ዘተክኽ ኮይኑስ እንታይ እውን ድሕባእ ኣለዎ? ዘየተክኽ ንሱ ኸ? ስለዚ ካብታ ስድራ እያ ትብገስ። ድሓረይ ከም ዝበሎ ከዓ ፒር ግሩፕ ኣለዉ፣ ይፀልዉኻ እዮም ንሳቶም። እቲኦም መተዓብይቲ እንድሕር ድሰትዩ ኮይኖም ካብዚኦም ከዓ ክትፍለይ ትደሊ እንትኸውን፣ ግን ዕርክነት ፍልልይካ ጼርካ እውን እኮ ክየድ እዩ። ሓደ ዓርከይ ኣትኪኽልካ። እዚ ሕጂ ክትብሎ ዝጸናሕካ ብፍላይ ኣብታ መወዳእታ ንመኻንነት ዶ ካልእ ሳዕቤናት ኩሉ እዚ እንተ ብጽሑፋት ወይ ሴሚናራት ኣብታ ኣብያተ ትምህርቲ መዘኻኸሪ ተዝቐርብ ከ መማህራንስ ዝጽዕሩ ኣለዉ። ንበይኖም እንታይ እዮም ክገብሩ? እቶም ክኢላታት ዝበሃሉ ምናልባት ከከይዶም ንተምሃሮ ጎስጓስ ተዝገብሩ ኸ? እወ፣ ንሕና ሕጂ እቲ መደብ ፍርያምነትን ጥዕናን ፍርያምነትን ዝሓዝናዮ መደብ ኣሎ። ንሕና ቁሩብ ዝሒልና እኒና ጸኒሕና፣ ንህዝብና እምባሕ ክንብሎ ተዳሊና ኣለና። ንዕኡ ዝኸውን ጎስጓሳት ሳይድ ባይ ሳይድ። ሕግዘኩም ኢና ንሕና ከዓ። እወ፣ ሕጂ በዚ ከምዚ ንገብሮ ኣለና። ድሓረይ ኣብ ውሽጢ እቲ ትምትም ድዮም ዘለኺ ኣብ ነፍሲ ወከፍ ሕብረተሰብ። እዚ እንተኮይኑ ሳዕቤኑስ እዞም ህፃናት እዚኦም ድሕሪ ሰትዮም ፅባሕ ንጎሲ ሰኣን ኣፍልጦ እንዲኹም ዝኸውን ዘሎ። ሕጂ እቲ ኣፍልጦ የለን። ሕጂ ክተፍልጦ ክትክእል ኣለካ ነቲ ምፍላጥ። ኣፍልጦ ጥራሕ ግን ኣይኮነን ከም ዝበልክዮ። ሓደ ነገር መጀመርያ ክትፈልጦ ኣለካ። ዝኾነ ፍልጠት ክመሓላልፍ። ድሓረይ ክትግንዘቦ ኣለካ፣ ድሓረይ ክትጥቀመሉ ኣለካ። እዚአን ሰለስቲአን ብሓንሳብ ክኸዳ ኣለወን። ከም ፍልጠት ጥራሕ ቀሲምካዮ፣ እንድሕር ዘይተሰዊጥካ፣ እንድሕር ዘይተረዲእካ፣ እንድሕር ዘይትጥቀመሉ ኣለኻ፣ ፋሕፋሕ ክብላ የብለን እዚአን ሰለስቲአን። ሕጂ ከምቲ ዝበላ እቲ ናትናኤል እቲ ቆልዓ፣ ኣብቶም ስድራ እያ ትምርኮስ፣ ኣብቶም ስድራ ጥራሕ ኢልና ግን ስቕ ኣይንብልን ኢና። ብዝኾነ ኢና ንመጾም። በዚ ንመጾም ኣለና፣ ከም ዝበልኩኹም እውን መደባት ሒዝና እውን ክንከዶም ኢና። ኣራይ። ቴሌፎን ይህውኹን ኣሎ በልታ፣ ዝውለድ ቆልዓሲ መንጸርጸሪ መዕገርገሪ ይኸውን ዝበለቶ። እዚኣ እኮ ብዙሕ ነቶም ሜዲካል ዶክተርስ ትምልከቶም ኮይና ስምዓኒ፣ ግን ንባዕሉ እቲ ደትክኽ ዘሎ ደቂ ሰነስ ወዱ ክጥዒ ኢለና ኣነ ይሓስብ እየ። ሄሎ፣ ሄሎ፣ ብሓፈሻ ሰምዓክ ማለት እዩ። ኣለኹ። እምበር ክንዲ እቲ ናይ ሜዲካል ኣብ ማሕበራዊ ክስታያት ተተኮርና ሓይሽ ባህላ እየ ብዙሕ ኣካል። ሄሎ፣ ሄሎ፣ ሄሎ። ኣቋሪፆም ኣለዉ። ሕራይ፣ ካልእ እንታይ ኣሎ ኣብዚ ናይ ሎሚ ክፋል ከተዘኻኽሮ ትደልዮ? ገለ ኣነ ሄሎ። መርሓባ። ሄሎ። ሄሎ፣ ንሰምዓክ ኣለና። ሄሎ። ሄሎ፣ ንሰምዓክ ኣለና፣ ቀጽሊ። ሄሎ፣ ትብለጽ ትበሃል ካብ ኣስመራ። ሕራይ ትብለጽ፣ ከመይ ኣምሲኺ? ከመይ ኣምሲኹም? መደብ ድባብ? እወ፣ ብድባብ ደዊልክ ኣለኺ፣ የቐንየልና፣ ቀጽሊ። እወ፣ ሕጂ ኣነ ንሃፍቶም እንታይ ክብሎ ደልየ መስለኪ? ሕራይ፣ ሰምዓክ ኣሎ። እዚ ኣሰካፊ ዝብሎስ ናይዞም ንኣሽቱ ቆልዑ ዘለዉ ሕጂ ኣብ ዝኾነ ቦታ ትርእዮም፣ ዋላ እንተሓተትካዮ እውን ንምንታይ ከምዚ ትገብሩ፣ ደቂ 13 ዓመት እዮም፣ ንምንታይ ከምዚ ትገብሩ ኢልካ እንተሓተትካዮም ከዓ እንታይ ገደሰከ ዝብሉ ምላሽ ዝህቡኻሲ ኣነ ንሳ ተሰክፈኒ እያ እሞ ንሃፍቶም ክሓቶ ይደሊ። ሓቃ ከምዚ ትብሎ ዘላ ገለ ግሩፕ ኮይኖም ኣብ ኣንጎሎ ኣብ ገለ ክሰትዩስ ትርኢ ኢኻ። ሄሎ፣ ሄሎ፣ መርሓባ። ደሓን መስመር ተቖሪጽዋ ኣሎ። እንደገና ደውል ይፈትኒ። እንታይ ክግበር ኣለዎ? እቲ ኮሚኒቲ ከ እንታይ ክገብር ኣለዎ? እወ፣ ጽቡቕቲ ሕቶ እንድያ ሓቲታ። ሓንቲ ወይ እውን ብተዘዋዋሪ መንገዲ ተንኪፍናያ ነይርና። ሕጂ እቶም መብዛሕትኦም ኣብ ከምኡ ዝኣትዉ ወይ ሓደ ስድራ ዘለዎም እዮም፣ ዋን ፓረንት ፋሚሊ ዝኾኑ እዮም፣ ወይ ድማ ጠቕላላ ስድራኦም ዘለዉ እዮም ክኾኑ ዝኽእሉ ኣብቲ ወልፍታት ዝኣትዉ ዘለዉ። ስድራ ሃልዮም እውን ዘይቆጻጸርዎም እውን ክኾኑ ይኽእሉ እኮ እዮም። ንኣሽቱ ቆልዑ እንተ ደኣ ኣብ ከምኡታት ዝሰትዩ ኮይኖምሲ። እወ፣ ከምዚ ዝበልክዮ ከዓ ንስድራ ልዕሊ ቁጽጽሮም ክኸውን ይኽእል እዩ። ብኸምኡ እኳ ንሕና እውን ክንወፍር ኢና ንብል ዘለና። ስድራስ ኩሉ ክገብር ኣይክእልን እዩ። ቅድም ቀዳድም ግን ካብ ስድራ ስለ ትብገስ ኩላ ነገር፣ እቲ ስድራ ሕማቕ ኣርኣያ ነቲ ቆልዓ ክኸውን የብሉን። እምበር ከም ዝበልከ ኣብ ቤት ትምህርቲ እውን ክህሉ ኣለዎ። ንሚኒስትሪ ጥዕና ዘበግሶ ጎስጋሳት ክህሉ ኣለዎ። ናይ ብሓቂ እቲ ፍልጠቶም ናቶም ክዓቢ ኣለዎ ብዛዕባ እቲ ጎሳ። ሕጂ እዞም ኣብ ደገ ኮይኖም መፁ ዝሰትዩ ትብሎም ዘላ፣ ሓደ ኣፍልጦ ዝጎደሎም ኮይኑ ይስምዓኒ። ከም ዝበለቶ ሽጋራ ጥራሕ ኣይኮነን ዝሰትዩ። እዚ ስለስዮን ዝበሃል ኣሎ። ከምዚ ማስቲሺ። እሱ ከዓ እሞ ዝገደደ እዩ፣ በጥ ኣቢልዎም እዩ ዝውዕል። ከምዚ ሓሽሽ ዓይነት እዩ። ንዕኡ ይሽትትዎ፣ ዘን ደቂሶም ውዕልዎ። ሕጂ መብዛሕትኦም ኣብ ማኪና ዝሰርሑ ፈተሪኖታት ገለመለ፣ ሓደ ቆልዓ ክህሰ ከሎሲ ንባዕሉ እቲ ኡቲስታ ክከታተሎም ክኽእል ኣለዎ በሃላይ ኣነ። ምክንያቱ ካብ ስድርኡ ተበንቂሱ እንዲመፅእ ዘሎ። እዚ ዳሕራይ ናይታ ሃገር ተካኢ እዩ፣ ኣፍራይ ስለ ዝኾንሲ፣ ከምኡ ከይገብር ሲ ኩሉ ሰብ ተሓባቢሩ እንተተኸታተሎ ምሓሸ። ምክንያቱ ካብ ስድርኡ ተበንቂሱ ይመፅእ ዘሎ። ዝኾነ ነገር ክገብር ይኽእል እዩ። እምበር ነዚኦም ሕጂ ንሕና ከም ዝበለቶስ ኣበይና ምኹን ንረኽቦም? ኣብቲ መንገዲ መንገዲ እንዳኸድና ክስታ ክንገብሮም ኣይንኽእልን ኢና። ብዝተኻእለ መጠን ኩላትና ንዕኡ ኣፍልጦ ንምዕባይ እንዲና ንዛረብ ዘለና። ኣፍልጦና ኣዕቢና ሲ ነቶም ንኣሽቱ ተካእቲ ወለዶና ዝኾኑ እንተተኸታተልናዮም ሲ ዝሓሸ ኮይኑ ይስምዓና ኣነ። ዋላ ካብ ቱቲስታ ጀሚርካ። ቱቲስታስ ክሰርሕ ኢሉ ምሽ ወፊሩ ኣሎ እቲ ቆልዓ። ከም ኣቦኡ ኮይኑ ንሱ ክኣልዮ ኣለዎ በሃላይ ኣነ። ክቡራት ተዓዘብቲ፣ ኣቶ ሃብቶም ሰሎሞን፣ ምሁር ስነ ሰብ ኣብ ማእከላይ ቤት ጽሕፈት ሚኒስትሪ ጥዕና ኣሃዱ ጥዕናን ፍርያምነትን እዩ ኣብዚ ናይ ሎሚ ምሸት ጋሻና ኮይኑ ዘሎ። ብዛዕባ ወልፊ ትምባኾ ኢና ዛዕባ ኣልዒልና ዘለና። ሄሎ። ሄሎ። መርሓባ። ሄሎ። ሄሎ፣ ሰምዓካ ኣለኹ፣ ቀጽል። ሄሎ፣ ዳንኤል ብርሃነ እበሃል ካብ ኣስመራ። ሕራይ ዳንኤል፣ ከመይ ኣምሲኻ? መስገን፣ ደሓን ኢና፣ ደሓን ዶ ኣምሲኹም? ግርም፣ ግርም፣ ቀጽል በል። ሕራይ፣ ኣነ ንሃብቶም ሰለሙን ክሓቶ ደልየ ዘለኹ ሕቶ። እታ ትከታተለላ ዘለኻ ቴሌቪዥን ድምፂ እሞ ኣዝዩ ኣገዳሲ እንድዩ። ድምፂ ትሕት ድምፂ። ቀጽል ሕጂ። ሕጂ ነዚ ሓበሬታ ዝህቦ ዘሎ ኣዝዩ ኣገዳሲ ዝኾነ ሓበሬታ ሲ እንታይ ኣሎ ዝሓሰበሉ ከም መፅሓፍ ኣዳልዩ ከዳልዎ ንሕብረተሰብ ብዝያዳ ንክመሃረሉ ዝኽእለሉ ኣገባብ እንተፈጠረ ሲ ኣዝዩ ኣገዳሲ ኮይኑ ይስምዓኒ እሞ የቐንየለይ። ሕራይ፣ የቐንየልና፣ የቐንየልና። ሕራይ፣ እስኪ ብወገንካ በል። ሕራይ፣ መጀመርያ፣ ጽቡቕቲ ሕቶ እያ እዛ ዳንኤል ብርሃነ ዝሓተታ። ጽቡቕ እዩ ከም መጽሓፍ ገለመለ ክትጽሕፍ፣ ግን ቅድም ዶ ክንሰርሕ ዳሕራይ እክብክብ ኣቢልና ነቲ ዝሰራሕናዮ መጽሓፍ ክንሰርሕ? ክንጉስጉስ ኢና እኮ ኢልካ ኣለኻ። እወ፣ እሞ ቅድም ክንወፍር እንታይ ዓይነት ሪኣክሽን ኣጋጥመካ ኣብቲ ሕብረተሰብ ከኣ ኣይትፈልጥን ኢኻ። እምበር ዳንኤል ዘይኮነስ፣ ዳንኤል ኩሉ ግዜ እዩ ከምኡ ዝብለኒ። ፈልጦ እንደ ዳንኤል። መጽሓፍ ዘይትጽሕፍ፣ ከምዚ ዘይትገብር፣ ዘይትጽሕፍ፣ ዘይትጽሕፍ። ክጽሕፍ እየ መጽሓፍ። ክኸይድ እየ ኣብቲ ሕብረተሰብ። ኣነ ንባዕለይ መጽሓፍ እየ እውን ከንብቡኒ ክኸዶም እየ ኣብቲ ኮሚኒቲ ክንከይድ ኢና። ሄሎ። እምበር ዓቕሚ እንተይብንስ ክጽሕፍ እየ። ጽቡቕ ኣሎ፣ ጽቡቕ ርኢቶ። ሃሎ። መርሓባ። ሃሎ። ሃሎ፣ ሰምዓካ ኣለኹ፣ መን ኢኻ? ሃሎ፣ ሃሎ። መን ክብል? መርሓባ፣ ሰምዕ ኣለኹ። እንድርያስ እበሃል ካብ ተሰነይ። ሕራይ እንድርያስ፣ ቀጽል። ኣነ ክሓቶ ዝደለኹ ብዛዕባ ነፍሰ ጾራት ማለት እዩ። እወ። ሕራይ። ንምሳሌ በዓልቲ ቤተይ ነፍሰ ጾር እንተኾይና፣ ኣነ ሽጋራ ሰቲ እንተኾይነ፣ ነታ ኣደ ጥራሕ ድዩ ጉድኣት ዘለዋስ ወይስ ነቲ ዕሸል ይበጽሖ እዩ? ሕራይ። ሄሎ? ካልእ መስመር እውን ኣለና። ሕራይ ቀጽል በል። እታ ነፍሰ ጾር። ሄሎ፣ መርሓባ። ሄሎ። መርሓባ። ኤፍሬም በሃል ካብ ዓዲ ዃላ። ሕራይ ቀጽል። ገብረኤልኪ። መርሓባ፣ ከመይ ተምሲ? ኣነ እንታይ ክሓቶ ደልየ መሲሉኪ፣ ከምታ ናይ ሃብቶም ዝሃቦ። ሄሎ። ሕራይ፣ ሰምዓካ ኣለኹ፣ ቀጽል። ንምጽሓፍ ጥራሕ፣ ንምጽሓፍ ናይ ኒኮቲን ዝዛረብ ዘሎ። ኒኮቲን ሲ ብሽጋራን ብትምባኾን ዘይኮነስ ብቡን እውን ኣሎ። ቡን ንገዛእ ርእሳስ ንርእስና ሓሚምና፣ ቡን ዘይሰተና ዝብላ ኣዴታት ኣለዋ። ንዚኣ ኸ ተወሳኺት ናታስ፣ ከምኡ ኮልጌት ናይ ስኒ፣ ኮልጌት ናይ ስኒ ዝገብር ሰብሲ ብብዝሒ፣ እንድሕር ደኣ ይጥቀም ኮይኑ ደደይ ተጠቂሙ ኣፉ ይጨኑ። እወ፣ ሕጂ እዚኣ ኣብ ዶክተር እዚ ኸዓ ላይነሽ ኣቶ ሃብቶምስ ሕራይ ነዚ ሓሳብ ንዚልካስ እንታይ ትምህርቲ ትህብዎ ኣብቲ ሕራይ ካብ ኣርእስትና ኣብቲ ትህብዎ መጽናዕቲ ወይ ከዓ ክትጽሕፎ ዝሓሰብካ? ካብ ኣርእስትና ትውጻና ኣላ። ብዛዕባ እዛ ናይ ኮልጌትን ኣፍ ምሽታትን ዶክተር ላይነሽ መሊሳህላ ነይራ እያ። ናይ ቡን ከዓ ናይ ቡን ዛዕባ ይበልናን ሎሚ። ምናልባት፣ ካልእ ግዜ ከነምጽኦ ንኽእል ንኸውን ኣብ ትሕቲ ኒኮቲን ዝብል። ሎሚ ግን ብዛዕባ ናይ ትምባኾ እንድያ፣ ብዛዕባ ትምባኾ ዝሓተቱ ኣለዉ፣ ንዕኦም መልሲ ሃብ። ሕራይ፣ ስሙ ይሓዝኮን እምበር፣ እቲ ካብ ተሰነይ ዝሓተተ ሕቶስ ጽቡቕቲ እያ። ንኣብነት ኣነ ዘትክኽ ተኾይነስ ነታ ነፍሰ ጾር ኣደ። ነፍሰ ጾር ኣደ ተትክኽ፣ ወላ ንሱ እንድሕር ዘትክኽ ኮይኑ፣ ወላ ንሳ ኣይተትክኽ፣ ከምቲ ዝበልናዮ ልእምቲ ኣትካኺት ወይ ፓሲቭ ስሞከር ኮይና ብተዘዋዋሪ ትወስዶ ኣላ። ብተዘዋዋሪ ትወስዶ ኣላ። ሕጂ ከም ፓሲቭ ስሞከር ኮይና ትወስዶ ስለ ዘላ፣ ብሕልፊ እታ ኣደ እንድሕር ተትክኽ ኮይና፣ ብሕክምናዊ ኣጸዋውዓ ነቲ ዕሸላ እንታይ እዮም ዝብልዎ? ፎርመር ስሞከር እዮም ዝብልዎ። ቅድሚ ሕጂ ዝስሕብ ከም ዝነበረ እዩ ዝቑጸር። ኣብቲ ማህጸና ከሎ። ስለዚ ቀሊል ጽልዋ ኣይኮነን ዘለዎ ኣብ ነብሰ ጾር ኣዴታት። ደትከኻ እንድሕር ኮይነን ዋላ ሕጂ ንሳቶም ዝወልድኦም፣ ዓንተ ወይ ኢልናዮ ነርና፣ ሚዛኖም፣ ሚዛን ዘይብሎም፣ ክብደቶም ታሕቲ እዩ። ወላ እቲ ሳይዝ ናቶም፣ እቲ ዓቐን ናቶም ታሕቲ እዩ። ኢቭን፣ ክሌፍት ሊፕስ ኤንድ ክሌፍት ፓሌት ዝበሃል ኣሎ። ኣብታ ነፍሰ ጾር ኣደ መንቃዕቲ ናይ እዚ ሊፕስ ከንፈርን ናይ ፓሌት ከዓ ከጋጥም ስለ ዝኽእል ሲ፣ ከምዚ ዝበሎስ ቀሊል ጽልዋ ኣይኮነን ዘለዎ። ትስሓብ ኣይትስሓብ ሰብኣያ እውን፣ እቲ ሰብኣይ እቲ ደትክኽ ዘሎ እኮ ኣርኣያ ክኸውን ዝበልናዮ ኮይኑ ሲ። ስለዚ ነታ ኣደ ጥራሕ ዘይኮነስ ተላይ ኣብ ማህፀን ዘሎ ዕሽል። ንሕና ማሕበራዊ እኳ ንኹሉ ይተኣሳሰር። ማሕበራዊ ዘብሎ ዘሎ እኮ ሲ እቲ ጽልኡ። ንሕና ዋላ ነቲ ቦ ክንሰቲ ይደልን ኢና። ክሰቲ እንድሕር ኮይኑ ከዓ፣ እሞ እንታይ ኢና እሞ ክንገብሮ? ወልፊ ኣለኒ ምሽ ይብል ኣሎ፣ በይኑ ከይዱ ይስተ። ንኻልእ ሰብ ኣይለክን። ንነብሰ ጾር ኣደን እያ። ዋላ ኣይበልናየን እምበር እኮ፣ እንዴ ዓንተ ወይ ኣልዒልክያ ነርክ ይማና። እቲ ቆልዓ ይለምዶ እዩ እቲ ሽታ ናይቲ ሽጋራ። ኣብቲ ገዛ እንድሕር ኩሉ ግዜ ኣሎ፣ ይሽትቶ እዩ ይለምዶ እዩ። ስለዚ ንኽሰቲ ዘለዎ ተኽእሎታት ላዕሊ እዩ። ከም ልሙድ ወስዶ፣ ከም ከም ቅቡል፣ ልሙድ ከም ቅቡል። ልሙድ እቲ ጨና ስለምዶ። ድሕሪ ለሚድዎ ሕጂ ከይዱ ኣሎ ማለት እዩ ናብኡ ንኽሰቲ። ስለዚ ናይ ነፍሰ ጾር ኣዴታት ካብ በሎ ከዓ ነፍሰ ጾር ኣደ እሞ ከዓ ጠቕላላ ክተትክኽ የብላን፣ ዋላ ኣብ ቅድሚ ዘትክኹ ክትቀርብ ክትቀርብ የብላን። የብላን። ከምቲ ዝበልናዮ ብተዘዋዋሪ መንገዲ ነቲ ቆልዓ እንታይ ኣፌክት ገብሮ? ነቲ ቆልዓ ኣፌክት ገብሮ እኳ እዩ። ዝኾነ ናይ ጂን ምዝንባዓት ከምጻሉ ይኽእል እዩ። ምናልባት ሽዑ ከምጻሉ ይክእል ንኸውን። ኩለን ሽጋራ ሰትዩስ ንሕና ሰተናዮም ጥዑያት እዮም ክብሉኻ ይኽእሉ። ኣብቶም ውላድካ እንድሕር ዘይተረኣየ ኣብቲ ካልእ እውን ክረአ ይኽእል እዩ። እሱ ሴፍ ኮይኑ፣ ንሱ ደሓን ኮይኑ ሓለምሽ ኣብቲ ኔክስት ጀነሬሽን ክትመጽእ ትኽእል እያ። ስለዚ ሄሎ። ዓቢ ጽልዋ እዩ ዘለዎ። ሄሎ። መርሓባ። ሄሎ፣ ሄሎ። እው፣ ሰምዓክ ኣለኹ፣ ቀጽሊ። ኦኬ፣ ንግስቲ ትበሃል፣ ካብ ኣስመራ እየ። ሕራይ ንግስቲ፣ ከመይ ኣምሲኺ? ጽቡቕ፣ ደሓን ኢና። ቀጽሊ። ካብቶም፣ ኣብቲ መዲብካዮ ዘለኻ እሞ ኣምላኽ ይሓግዝካ፣ ህዝብኻ ሓግዝካ ንብለካ። ኣብዚ መሰረታዊ ሕቶ ግን፣ ይዓቢ ኣሎ እዚ ወልፍታት እዚ፣ ብፍላይ ኣብ ደቂ ኣንስትዮ ከዓ ዝያዳ ይዓቢ ኣሎ። ኣብ መንገዲ ኮይነን ዝሰትያ ደቂ ኣንስትዮ ይበዝሓ ኣለዋ። ኣብዚ ሕጂ ገጅፍ ዝኾነ ጻዕሪ ክግበር ኣለዎ። ምኽንያቱ ዝያዳ እውን ጽልዋ ኣብ ደቂ ኣንስትዮ ምህላው ኣብቲ፣ ከም ኣርእስቲ ተታሒዙ ዘሎ ኣብ ጥዕና ጥራይ ዘይኮነስ ዋላ ኣብ ዕሸል እውን ዝመጽእ ሳዕቤናት ስለ ዝበዝሕ። ብፍላይ ግን ኣነ ኸዓ ንወለዲ ኸዓ ኣብ ልዕሊ እቲ ናትካ ጎስጓስ ወይ ናይ ሚኒስትሪ ጥዕና ጎስጓስ ወለዲ ድኽመታት ነርኢ ኣለና። ሽጋራ እንዳጨነዋ ወዳስ ተጽቅጥ ኣደ። ኣፉ ተባላሽዩ እንዳረኣየ ኣቦስ የጽቅጥ ኣቦ። ስለምንታይ ኢና ዘይንተሓጋገዝ? ኣብ መንገዲ እኮ ክንጻረፍ ንውዕል ኣለና። ክንሕዞም ንውዕል ኣለና። ብፍላይ ንሕና ኣብዚ ከባቢ ከተማ ስለ ዝኾና ማስቲሽ ሰትዮም ተደርብዮም ዝውዕሉ ቆልዑ እዮም። ወለዲ ዘይብሎም ጥራይ ኣይኮኑን እዚኦም። ወለዶም ዝረስዕዎም ቆልዑ እውን ኣለዉ ካብ ገዛ ዝወፁ። ኣፎም፣ ጸሎሎ መስል ከንፈሮም፣ ካምቻኦም ሽጋራ እንዳጨነዎ ከሎ ኣደ እንድሕር ተጽቅጥ ኮይና ፈሪሓ፣ ዋ፣ ወሊድካ ንእቡ ድማ ሃብ እዩ። ስለዚ ሲ ኣብቲ ዝወሃብ ጎስጓስ ንወለዲ እውን እንተኾነ እውን ዝሓሸ እዩ። ወለዲ እውን እንታይ ፃዕርታት ከካይዱ ከም ዘለዎም ኣብ ከምቲ ለሰን ፕላንኩም ድዩ ዋላ ኣብቲ ትምህሮ ትምህርቲ መደብ ተትሓዝኩሞ ዝሓሸ እዩ ዝብል ርእይቶ ኣለኒ። ነዴታት ይኹን ነቦታት ይኹን ምእካቦም፣ ምኽንያቱ እቲ ሳዕቤኑ ኣትሒቱ ክሪኦ ኣለዎ፣ ኣጸቢቑ ክሪኦ ኣለዎ፣ ማለት እንታይ ወሽጡ ክሪኦ ኣለዎ። እምበር ብጣዕሚ የሰንብደካ። ብፍላይ ደቂ ኣንስትዮ ህፃናት ደቂ 14 ደቂ 15 እንታይ እሞ እተወኪ ዝብለካ ኣለዋ ከምቲ ዝበሃል ዘሎ። ስለዚ ኩሉ ሰብ ኣብዚ ሕቶ እዚ ዝለዓለ ኣፍልጦ ሃልይዎስ ምሳኻትኩም ተሓጋጊዝና ክንሰርሕ ኩላህና ኣብ መንገዲ ዝረኸብናዮ ሰብ ክንገንሕ ከም ዘለና ሓላፍነትና ምዃኑ ከም ተወሳኺ ሓሳብ እየ ዝህብ ዘሎ። ሕራይ ንግስቲ የቐንየልና። ከም ኣደ ናይ ኣደ ሓላፍነት ሰሚዕዋ ርእይቶ ክትህብ ጸኒሓ። ስለቲ ሃብታም ርእይቶኺ የቐንየልና ንግስቲ፣ ነመስግነኪ። ነዛ ንግስቲ ዝበለታ ዶ ንኽምላ? እወ፣ ሕራይ በላ ኣላ። እወ፣ እዛ ንግስቲ ዝበለታ ጽብቕቲ ኣርእስቲ እንድያ። ቀደምሲ ንሕና ማሕበራውያን ካብ ዝኾነ ዓይነት ሕብረተሰብሲ ማሕበራውያን ኢና፣ ንሓድሕድና ዝተሓባበርና ኢና። እቲ ሓደ ኣብ ሓደ ዝመፀት ጉድኣት ንብሙሉእ እያ ስታይ ትገብሮ። ዛስዋይ ነቲ ስሌሴን ዝስሕብ ዘሎ፣ ማስትሽ ዝስሕብ ዘሎ ቆልዓስ እቲ ውቲስታ ከም ኣቦኡ ኮይኑ ክኣልዮ ኣለዎ ዝበልኩ ንሱ እዩ። ማሕበራውያን ኢና፣ ዝተነፃፀልና ኣይኮነን። ኣብ ሓደ ፀገም እንድሕር ኣጋጢሙ ነቲ ንኹሉ እዩ። ሕጂ ከምዚ ክትብሎ ዝፀንሐት ኩላትና ሪስፖንሲቢሊቲ ክንወስድ ኣለና። ድሓር እቲ ንሕና ንገብሮ ጎስጓሳት ከዓ ብመልክዕ ስድራ ስለ ዝግበር ኣይንንፅሎም ኢና። ከም ዝበለቶ ስድራ ኣሎ፣ እቶም ኣቆልዑት ኣለዉ። ንባዕሉ እውን እቲ ኮሚኒቲ ኣዝኾል ኣሎ። ንባዕሉ መራሕቲ ሃይማኖት ኣለዉ። ብተናፀል ኣይኮነን ዝግበር፣ ኩሉ ንሓድሕዱ ዝተተሓሓዘ እዩ። ስለዚ ከም ባህሊ ግን እንታይ ይጥረ ኣሎ፣ እንታይ ይገደሰና ዓይነት ሓደ ሰብ ከምኡ እንዳገበረ እንድሕር እንታይ ይገደሰ ኢንዲፈረንስ እንድሕር ትኸውን ኮንካ እዚ ጌጋ እዩ፣ ኣይናትና ኣይባህልናን እዩ። ከም ወድኻ ርኢኻ ክተልዕሎ እዩ ዘለካ። ከምዚ ዓይነት ባህሊ ነማዕብል ኣለና፣ ሕማቕ ዓይነት ባህሊ እዩ ኮይኑ ስምዓኒ። ናይ መወዳእታ ቴሌፎን ክንቅበል። ሄሎ ሄሎ። ኣራይ ወዲ ኣሎ ካብ መስመር ወፂኡ። ደሓን ፅባሕ ሰንበት እውን ክንቅፅሎ ስለ ዝኾንና ሽዕኡ ሎሚ ዕድል ዘይረኸብኩም ክትድውሉልና ትኽእሉ ኢኹም። ክቡራት ተዓዘብቲ ናይ ሎሚ ኣብዚ ኣጠቓሊልና ኣለና። ንመስተ ብዝምልከት ከዓ ፅባሕ ሰንበት ሃብቶም ዳግማይ ክመፅእ፣ ሃብቶም ሰሎሙን ምሁር ስነ ሰብ ኣብ ማእከላይ ቤት ፅሕፈት ሚኒስትሪ ጥዕና ኣሃዱ ጥዕናን ፍርያምነትን እዩ። ስለቲ ሎሚ ምሸት ዝሃብካና ከዓ ብጣዕሚ ነመስግነካ ብስም መደብ ድባብ። እዚ ወደሓንኩም፣ ፅባሕ ሰንበት የራኽበና። ደሓን ሕደሩ።